ከም እንፈልጦ፣ ህዝቢ ኤርትራ ኣብ ሓድሕዳዊ ምክብባር፣ ንዘጋጠመካ ጽቡቕ ይኹን በዳሂ ኩነታት ብሓባር ምስጋሩ፣ ፍቕሪ ሃገር ወዘተን ዝተሰረተ ዘሐብን ክብርታት ዝውንን ህዝቢ እዩ። እዚ ድማ ብመንጽር እቲ ባህላዊ ብሄራዊ ብዙሕነቱን ዝጥቀመሉ ስፍራን ተኣሳሲሩ ክንጸባረቕ ይረአ። ዘይክውሎ ግመ፣ ዘይክውሎ ግመ፣ ዘይክውሎ ግመ፣ ዘይክውሎ ግመ፣ ላሎ። ኣብ ማእከልና ሃሉ። ከም ኣካል እዚ ዝተጠቕሰ ሓቅታት ድማ፣ ኣብ ዝተፈላለዩ ከባቢታት ከተማ ኣስመራ ምስ ኩነታት ነበርቱ ተዛሚዱ ንሕብረተሰብና ብእወታ ዝጸሉ ብዙሕ ኣወንታውያን ባህርያት ክንጸባረቕ ይረአ። ሓድሽ ዓዲ ብዝብል ስም ዝፍለጥ ኣብ ምምሕዳር ንኡስ ዞባ ኣባሻውል ዝርከብ ስፍራ እዩ። ኣብዚ ቦታ ዝርከባ ኣዴታት ድማ ኣብ ቀዳመይቲ ዕለት ናይ ነፍሲ ወከፍ ወርሒ ካብ ሰዓት 4 ድሕሪ ቀትሪ ጀሚረን ከም ዕምባባ፣ ሕምባሻ፣ ብማይ ዝተጠጠቐ ወይ ዝበሰለ ጥረታት ማለት ጥጥቖን ናይ ቡን መደብን ብምድላው ከምቲ ትስፍውነት ዓንዲ ማእከል ዕዉት ህይወት ዝተባህለ ነታ ወርሒ ብተስፋ ብምቕባል ኩለንትናዊ ሰላምን ዕቤትን ዝጓናጸፋላ ወርሒ ክትኮነለን ብምምናይ ቅድሚኡ ዝነበረ ኩነታት ስድረአንን ከባቢአንን ዝግምግማሉ ዕለት ብምዃና ነዛ ባሕቲ ኢለን ዝጽውዓኣ መዓልቲ ብሃንቀውታ ከም ዝጽበይኣ ብምግላጽ፣ ስለምንታይ ኢኽን ኣብ ነፍሲ ወከፍ ወርሒ ባሕቲ ተብዕላ ንዝብል ሕቶና ብኸምዚ ዝስዕብ ኣዕሊለናና። ንሕና እዚ ባሕቲ መብዓሊና መጀመርያ ኩነታትና ክንፈላለጥ፣ ክንረኻኸብ፣ መን ኣሎ ዝሓመመ፣ መን ኣሎ ዝገሸ፣ መን ኣሎ ተባእሰ ንኽንፈልጥ። እዚኣ ማሕበር እዚኣ ናይ ሕውነት ማሕበር እያ። ተኣኪብና ሕውነትና ንገልጸላ፣ ሓጎስና ንገልጸላ። ብድሕሪኡ እውን ዝኾነ ነገር ሽግር እንተ ደኣ ተረኺቡ ንፈልጠላ። ምኽንያቱ እንተ ደኣ ተፈላሊኻ ክትፋለጥ ኣይትኽእልን ኢኻ። እንተ ደኣ ተኣኪብካ ግን ዝኾነ ነገር ሽግር እንተ ደኣ ኣልዩ ክትፋለጥ ትኽእል ኢኻ። ብኸምኡ ንራኸበላ። ፍቕሪ፣ ሓድነት፣ ሕውነት፣ እሰን ከም ደቀይ ኣነ ከም ኣዲኤን ተሓባቢርና ጽቡቕ ንነብር። ሞትና፣ መርዓና፣ ሓጎስና፣ እሰን ከም ደቀይ ኣነ ከም ኣዲኤን ጽቡቕ ንነብር። ባሕቲ ናይ ሓጎስ ናይ ደስታ እያ። ባሕቲ ናይ ኩሉ ንሕና ብጽቡቕ ነሕልፈላ፣ ንስሕቀላ፣ ንጻወተላ መዓልቲ ስለ ዝኾነት፣ ነዚኣ ባሕቲ ብሃንቀውታ ኢና ንጽበያ። ንሕና እንድሕር ሰብ ሓሚሙና ኣዋጺና ንኸዶ፣ ዝሓዘነ እንተለና ኣዋጺና ብሓባር ኮይንና ከይድና ምስአን ክንስሕቕ ክንዕልል ንውዕል። ኣብ ኩሉ ኢና ንሳተፍ። ኣስላምን ክርስትያንን ከይበልና ድማ ከምዚ ትርእየና ዘለኻ ብሓንሳብ ሓቢርና ነሕልፎ። ጉንበት ተመጸ ብሓንሳብ ኮይንና ኩላትና ክንስሕቕን ክንጻወትን ንውዕል። ናይ ኩሉ ምዕጃብ ኢና ንዕጅብ። ባሕቲ ብጣዕሚ ብጣዕሚ ጥዑም። ባሕቲ ምስ ኣዴታትካ ጽቡቕ ነገር ኢኻ ትመሃር፣ ጽቡቕ ነገር ኢኻ ትሕዝ። ክብሪ ኣለዎ ምስ ኣዴታትካ። ናይ ኣዴና ነገር ኢኻ ትሕዝ። ኣደ ኢኻ ትኸውን፣ ኩሉ ነገር ኢኻ ትኸውን። እቲ ፍቕሪ፣ ምትሕውዋስ፣ ምብጽጻሕ፣ ኩሉ ኢኻ ትመሃር ካብ ኣዴታትካ። ባሕትስ ንዓይ ዓብዪ ክሳይ ዘለዎ፣ ዓብዪ። እዛ ማሕበር እዚኣ ንክትመጽእ ሃሪፍና ኢና ንጽበያ። ምኽንያቱ እዛ ወርሒ እዚኣስ ንዓናስ ትድንጉየና እያ ከማን። ስለምንታይ ንኽንራኸበላ? ሰብ ኣይራኸብን እዩ ዘሎ። ኣበይ ኣሎ ሰብ? ኣብ እንጀርኡ ስለ ዝኾነ መውዓሊ ይፈልጥን እዩ። ኣብ ከምዚኣ እንተ ደኣ ኮይኑ ግን ኩሉ ገዲፍና ተሓቋቒፍና ከምዚኣ ኢልና ንውዕል። ሕጂ ዝኾነ ነገር እንተ ደኣ ሃልዩ ኸዓ ኣብዚኣ ኢና ንረኽባ። መን ተሪፋ፣ እንታይ ኮይና፣ መን መጺኣ ኢልና ተራኺብና ሽግርና ድዩ ወይም ሕማምና ድዩ ወይም ጸገምና ድዩ ኸዓ ንፋለጠሉ። ብጣዕሚ እዩ ጽቡቕ። ማለት እንታይነትካ ኢኻ ትገላለጽ፣ ድሓመ ትርኢ፣ ተሸገረ ትበጽሕ፣ እቲ ሕብረተሰብ ከዓ ሓደ ትኸውን። ከምዚ ኣስሊያምካ ክስታንካስ ሓደ በቃ ኣብ ሓደ ነገር ትጭፍላቕ፣ ከምዚ ሓደ ህይወት ኢኻ ትኸውን። ጽቡቕ እዩ፣ ሰናይ ነገር እዩ። ምስ ወለድ ኩሉ ነገር ብጣዕሚ እዩ በቃ ደስ ትብለካ። ኣብ መላእ ሃገር እኳ እንተዘይበልና፣ ኣብ ብዙሕ ከባቢታት ሃገርና፣ ብፍላይ ድማ ኣብ ከተማ ኣስመራ፣ ባሕቲ ብደቂ ኣንስትዮ ዝጽምበል ኮይኑ፣ እዘን ደቂ ኣንስትዮ ንቁጠባዊ ኩነታት ወይ ዓቕሚ ኣባላት ማሕበር ባሕቲ ኣብ ግምት ዘእተወ ወይ ብዘይሃሲ ኣገባብ ንኡስ መጠን ክፍሊት ሰሊዐን ካብኡ ዝተዋጸአ ገንዘብ ድማ ኣብ ዝተፈላለዩ ማሕበራዊ ኣጋጣሚታት ናይ ደስታ ይኹን ናይ ሓዘን ከም ዘውዕልኦ ይገልጻ። እቲ መባእ ነውጽኦ ኸኣ ኣብ ሓደ ነገር ሽግር ክርከብ ከሎ ንበጽሓሉ፣ ዝኾነ ነገር ጌርና ንድብሰሉ፣ ንተሓቋቆፈሉ። እዚኣ ናይ ሕውነት እያ። እንታይ መዓላ እያ ክትውዕል? እቲ ነውጽኦ ገንዘብ፣ እቲ ቅርሺ ቅርሺ ሕጂ ንመባእ ኢልና ነውጽኦ። እቲ 10 ቅርሺ እውን እንተ ደኣ ተዋህሊሉ፣ ሓደ ነገር እንተ ደኣ ተረኺቡ ንሓደ ሰብ ክንድብሰሉ፣ ወይም ክዳን እውን ከምዚ ንኽደነሉ። በዓል ክኸውን ከሎ ናይ ጉንበት ከኣ ኩልና ተኣኪብና ከኣ ተማጻቢዕና ከኣኒ ኣብ ሓደ ተኣኪብና ድማኒ ግብጃ ንገብረሉ። ሕሙም ተለ ንተሓጓጎስ፣ ንደባበስ፣ ከምኡ እውን ዓቕምና እውን እዚ ከምዚኣ ኮይኑ ኣሎ ንብል። እንታይ እሞ ክብለካ እየ? እዚ መግለጺ ይብሉን፣ እዚ ቦታ ብምጥዓሙሲ ብጣዕሚ ጥዑም ቦታ እዩ። ዝደናጋጻይ ቦታ እዩ። ጽባቐ ናይ ባሕቲ እሞኒ እንታይ እሞ ኣብ ገዛኻ ኾንካ እኮ ተሕልፎ ኢኻ፣ ቡንን ዕምበባን ጌርካ። ከምዚ ኢልካ ተኣኪብካ ደስታ ተሓጒስካ ብሓጎስ ብሰሓቕ ኢና ነሕልፎ። እዛ መዓልቲ እዚኣ ኣይትርከብን እያ፣ ናይ ሓጎስን ናይ ሰሓቕን መዓልቲ ስለ ዝኾነት። ከምኡ ካብ መንጎና ሓደ ዝሓዘነ ሰብ እንድሕር ኣሎ ድማ ኣብቲ ገዝኡ ከይድና ኢና ነብዕሎ። ኣብዚ ይኮና ነብዕል፣ ኣብታ ገዝኡ ከይድና ምስቲ ሓውና ክንስሕቕን ክንጻወትን ኣብኡ ነሕልፎ። ስለዚ እዛ ባሕቲ እዚኣ ብጣዕሚ ጥዕምቲ ባሕቲ እያ። እዘን ደቂ ኣንስትዮ ኣዴታትን ኣሓትን ዝቕመጣሉ ከባቢ ኣዝዩ ጥቡቕ ዝኾነ ማሕበራዊ ምትእስሳር ዝዓብለሎ ስፍራ ብምዃኑ፣ ሓድሕድ ኣፈላላይ ዘይረኣየሉ ሓባራዊ ህይወት ዝልምዱ ቦታ እዩ። ባህርያዊ መስርሕ ኮይኑ ድማ፣ በቶም ናብ ቤት ትምህርቶም ብሓባር ዝኸዱን ዝምለሱን፣ ኣብ ጎልጎል ናይ ገዛውቶም ድማ ዝዕንድሩን ቆልዑ ደቀን፣ ኣብ መንጎኦም ብዝፍጠር ባእሲ ኣብ ምጉርፋጥ ወይ ቆይቂ ዝኣትዋሉ ኣጋጣሚ እኳ እንተሃለወ፣ እዚ ኩነት ግን ብዙሕ ግዜ ከይወሰደ ኣብ እዋኑ መፍትሒ ከም ዝገብራሉ፣ ኣብ ገለ እዋን እውን ሕማቕ ኣጋጣሚ ኮይኑ፣ ብመልክዕ ክሲ ኣብ ፖሊስ ወይ ቤት ፍርዲ ንዝበጽሑ ጉዳያት ብመንገዲ እዛ ናይ ባሕቲ ማሕበረን ኣብ መንጎ ተባእስቲ ስድራ ቤታት ዕርቀ ሰላም ከም ዘውርዳ ይገልጻ። እዋ፣ እንድሕሪ ተባእሳ ኣልየናና ንዓርቀን። እወኒ፣ ንዓርቀን። ግደፋ ንብለን። እተን ዝበደላ እቕረ በላለይ በለአን ንበሃሃል። ካብኡ ሰጥ ኢልና ኣብታ ማሕበርና ንኣቱ። እወ፣ እንታይ ድዩ እዚ፣ እንታይ መሲልካ፣ ልክዕ ከምዚ ትብሎ ዘለኻ፣ ንሕና እኳ ብዙሕ ኣብዚ ገዛውትና ሕጂ ብቆልዓስ ብዙሕ ድቃየም የብልናን። ከመይ ዓዲ ሓው እዩ። ዋላ ይበኣሱ፣ ዋላ የብሉ፣ ካብ ድበኣሰሉስ ዝገድፎ በዝሕ ሰብ። እንተ ኮይኑ እውን፣ እንተ ተኻኢሉ ይዕረቕ። ተኣኪበን ዓበይቲ ኮይነን ይዓርቀን፣ ለሚነን ዓርቀን ይገድፍኦ። ምኽንያቱ ኣብዚስ ብዙሕ ቂም ዝሕዝ የብልናን እዩ። የብልናን። ዓዲ ሓው ጥራሕ እዩ እዚ ቦታ እዚ። እሳተን ብኡ እየን ዝርስዕኦ። ብኡ ሎሚ ተዛሪበን ጽባሕ ቆልዑትና ብሓደ ምስ ጻወቱ ንሕና ብሓደ ንጻወት። ብዙሕ እሲታት ኣብዚ ይገጠመናን። እዚ ናይ ባእሲ ነገር ቤት ፍርዲ በጺሕና ኣይንፈልጥ፣ ወላ ተባኢስና ኣይንፈልጥ። ተተባእስና ከ ንዕቲ ንዕቲ ኢልና ጎራብቲ ኮይና ንዓርቀን። ብሓደ ቡን ንሰቲ፣ የቐንየልና በላ ድዓረቕክናና ንብለ ንብላና። እምበር ጥዑም ገዛውትና። ጥዑም፣ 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 ብሓቂ ጥዑም ሕብረት ዘለዎ ቦታ እዩ። እዚ ቦታ ተፈታዋይ ቦታ፣ ተባሃጋይ። ንምንታይ እሞ ደይተሓጋገዝ? ፊት ሰማይ ካብዚኣ ኣልየያ ከማን ኣየውርዳንን እየ። ብሩኻት እየን ገዛውትና። ሳንጣ ኣብ ኢደይ ሒዘያ ከማን ኣየሰክማንን እየ። የጋጥም እንድዩ፣ ሰብ ኢና፣ ንበኣስ ኢና። ተባኢስና ግን ኣይንውዕል ኣይንሓድር። እንድሕር ሕጂ ሎማዓንቲ ተቓይቑና ኣለና፣ ጽባሕ ድሕሪ ጽባሕ ግድን ክንዕረቕ ኣለና። ደገስ ኣይንወጽእን ኢና። ሽፍን ሽፍን ኣቢልና ኢና ንዕረቕ። ኣዎ፣ ስለዚ ደሓን ኢና፣ ተባኢስናስ ንቓልዕ ኣይንወጽእን ኢና። ዝበዝሕ እዋን ማሕበር ባሕቲ ክበሃል እንከሎ፣ ብዓበይቲ ወይ ዕድመ ብዝደፍኣ ደቂ ኣንስትዮ ጥራይ ዝካየድ ዝመስሎም ሰባት ሒደት ኣይኮኑን። ኣብ ገለ ቦታታት እውን ብዓበይቲ ኣዴታት ዝጽምበል ባሕቲ ንዕዘብ ኢና። ኣብ ገዛውትና ግን ምሳና ክጽምበራ ዝደልያ መንእሰያት ደቂ ኣንስትዮ ልዳት ማሕበርና ርሑው እዩ። ብዙሓት ንኣሽቱ ኣባላት እውን ኣለዋና ብምባል የዕልላ። ናይዚ ኣብነት ዝኾናና ክልተ መንእሰያት ደቂ ኣንስትዮ ንኣገዳስነት ባሕቲ ብኸምዚ ዝስዕብ ኣዕሊለናና። ከምዚ ኢልካ ናይ ዓበይቲ ጥራይ ኣይኮነን፣ ናይ ንኣሽቱ እንኮላይ ወለዶታት ዝሰጋገሩሉ። ሕጂ ንሕና ካብአን ተወሪስና ኣለና። ኣሕዋትና ካባና ደቅና ከምኡ እንዳበሉ ንክኸይድ ብጣዕሚ ይላቦ። ዕድመን ጥዕናን ንሃበን ዘን ኣዴታትና ጠጠው በላልና። ዕድመን ጥዕናን ሃበልና ማሕበርና ከዓ። ንዓኹም ከዓ የቐንየልና፣ ብጣዕሚ ነመስግን። ባሕቲ እምበር ጽቡቕ ምስ ወለድኻ ናይ ከምዚ ክብለካ ጸናሕኪ ምስ ዓበይቲ ምውዓልሲ ሰናይ ነገር እዩ። በቃ ኩሉ ነገር ክብሪ ኢኻ ትረክብ። ጽባሕ ንጎ ናብኡ ስለ ዝኾንካስ ምስ ኣዴታትካሲ ሰናይ ነገር እንታይ እሞ ጽቡቕ ነገር እዩ። ንእስነት ትርጉም የብሉን። ናብ ናይ ዓበይቲ ኣቲኻ ግን ዓባይ ኢኻ ትኸውን ኩሉ ነገር። ብዙሕ እንዲ ግን ከምዚ ትፈላለጥ ኢኻ፣ መን ምዃንካስ ትፈላለጥ ኢኻ። ኣብዚሲ ብዙሕ ነገር ኢኻ ትረዳዳእ፣ ዘይሰማዕካዮ ትሰምዕ፣ ዘይረኣኻዮ ትርኢ፣ ገለ ብዙሕ ነገር ኢኻ። ኣብ ገዛኻ ነበርካዮስ ኣብዚ ደገ ወፂኻ ትረኽቦ ብዙሕ ነገር ኣሎ። ትስሕቕ፣ ትፃወት፣ ብዙሕ ነገር ኢኻ። ኣየናይ ክእመን፣ ኣየናይ ክከሓድ፣ ኣየናይ ክእመን፣ መልክዕ ሰብ ለቢሱ ዕንቅርቢት። ማሕበር ባሕቲ ካብዚ እዘን ኣዴታት ክጠቕስኦ ዝጸንሓ ንጥፈታት ፍልይ ብዝበለ፣ 24 ግንቦት መዓልቲ ናጽነት ሃገርና ብደረጃ ምምሕዳር ናይ ንኡስ ዞበአን ይጽምብልኦ እኳ እንተኾና፣ ነታ ርእሲ ኩለን ሃገራውያን በዓላትና'ያ ብምባል ዝገልጻ መዓልቲ ናጽነት ብፍሉይ ኣገባብ ብደረጃ ማሕበር ባሕቲ ከም ዝጽምብልኦ ይገልጻ። ንምጽዋት፣ ንምትሕቑቋፍ፣ ንክብረት ናይታ በዓል ተሓቋቒፍና ከኣኒ ደለና ጌርና ንዓይ ናተይ ገብራለይ ንዐን ናተን ትጽውት ንሓድር ኣብዚ ሽዑ ተትመጸናስ ወረ ከመይና ወነሽነሽ ሽዑ ተትመጸና ደለቀምና ለቂምና እንታይ እሞ ክብለካ ማሕ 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 ኢልና ንውዕል ኔርና። ሽዑ መጺካና ተትኸውን እሞ ኣይምተመነና። ዋ ሽዑ ዳ ካልእ እንድዩ ከምዚ ድዩ መሲልካ ዝተወደ ኦ ሽዑ ዳ ስኻ ክሒንና እዚ ንገብረሉ እቲ ክዳን ሓድሽ ናይ ኣውደ ኣመት መጽእ ናይ በዓል ናጽነት ከዓ ዝበለጸ ዝበለጸ እዩ። ሽዑ እውን ድጎሙና። ምስ ተቆነና ክኾነልኩም ኢለ እየ። ኣነ ዒድ ክቆነን እየ፣ ንሳተን ኣውደ ኣመት ክቆነን። እወ ዘም ደቂ። ንሕና ክፍሊት ንኸፍሎ 30 ቅርሺ እያ። እታ 30 ቅርሺ ድማ ንሽፎናን ንጉንበትናን ኢና ንገብራ። ኣብ ክልቲኡ ኢና ነውዕሎ። ጉንበት ብጽቡቕ ኢና ነውዕሎ። ስፍሕ ዝበለ ንስሕቕ፣ ክንጻወት፣ ክንስዕስዕ፣ ዋላ ክትኮስ ከሎስ ጽርግያ ኢና ንወጽእ። እዋ፣ ስለዚ ብኸምዚ ኢና ነውዕሎ። ጉንበት ድማ ናይ ሓጎስ መዓልቲ እያ፣ ናጽነትና እያ። ስለዚ ብሓጎስ ኢና ነውዕሎ። ክወክር ወክር ግዜ ኮይኑ እምበር ኣነ በልሰክር ለለይ ለይ ለለይ ዓይንኽን ኣበይ ስንኽን ኣበይ ክኣስረክዶ ብጅማት ህበይ የለይ ናይ ሃገረሰብ ኣለዎ መኽሰብ ቆልዓ ክግላዕ ኣብ ሸዳ ለለይ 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 ኣብቲ ወላኹ እግሪ ኣብኒ ተሓላሊኹ ንዓይ መርሑ ለለይ። ጽባቐ ባሕቲ ኣብዚ መደብ ጥራይ ዘርዚርካ ዝውዳእ ኣይኮነን። ይኹን እምበር፣ እተን ቀንዲ ጸምበልቱ ዝኾና ኣዴታት ብልሳነን ብኸምዚ ዝስዕብ ይገልጽኦ። ደስ ዝብለና ናይ ባሕቲ ከምዚ ጌርና ተኣኪብና ክንውዕል ከለና፣ ንኣብነት ሕጂ እዛ ቡን እዚኣ ገዛና ንሰትያ ኢና። ግን ናይዚኣ ፍልይቲ ኮይና እያ ትስምዓና፣ ምኽንያቱ ናይ ኣኼባ ስለ ዝኾነት፣ ናይ ሓበራዊ ስለ ዝኾነት። ኣብዚ ዋላ ሰቲና ከድና ሰቲና ኣይንብልን ኢና። እዚኣ ፍልይቲ እያ፣ እታ ናይ ባሕትና ፍልይቲ እያ ንዓና፣ ምኽንያቱ ንኹልና ስለ ንራኸበላ። ንጽበያ ንወርሒ መዓት እያ እዚኣ ባሕቲ። ንኽንተኣኻኸብ እኳና፣ ንኽንስሕቕ፣ ንኽንተሓጓጎስ። መዓስ እያ እዛ ባሕቲ ክንደይ ተሪፍዋ ሎሚ ኣብ መን እያ ንኽንተኣኻኸብ ካልእ ደይብላ ንኽንተሓጓጎስ። ኣቲ ሎሚ መን እያ ቅለው ኣባ ኮስትር ኣባ ሎሚ ትወፅን ኢኺ 5 ቅርሺ ኣለኪ እንድሕር ከይድኪ ከፍሊ ኢኺ ሓሙሽተ ክዳንኪ ቀየርክን 5 ቅርሺ ከ ኣለኪ ንበሃሃል። ንምትሕቁቋፍ እዩ። ከምዚ እንዳበልና ፅቡቕ ኢና ንናብር ዝወደይ። ተባኢስካ ይገንሓኻ፣ ዓበይቲ ይምዕዳኻ፣ እተን ንኣሽቱ መሳትኻ ኸዓ ይመኽራኻ። በቃ ኣብዚ መጺኻስ ብቆልዓ ንኸይትበኣስ፣ ንስኻ እንዳተባኣስካ በዚ ይዕረቑ፣ ንስኻ እንዳተባኣስካ በዚ ይጻወቱ። ስለዚ ባእሲ ጌጋ እዩ ኢለን ይመኽራኻ ዓበይቲ። ምኽሪ ናተን፣ ሓልዮት ናተን እዩ ናብዚ ዘምጻና ኣነ። ብፍላይ ከዓኒ ሓሚምካ ይመጻኻ፣ ኣብ ሓዘንካ ድዩ ኣብ ሓጎስካ ድዩ ይድብሳኻ። ሕጂ እሱ ንሕና ንኣሽቱ ኣይንፈልጦን ኢና፣ እቲ ደበስ፣ እቲ ሓዘን ምብጻሕ ገለ ብዙሕ ኣይንፈልጦን ኢና። ኣብዚ ምስ መጻኹ ግን ፈሊጠዮ ሓቂ ሓይሽ። ምሳይ ንኸይድ፣ ንዕናይ ኣብዚኣ ኣላ ደበስ፣ ኣብዚኣ ኣላ ሓዘን እንዳበላ የብጽሓኒ፣ ኣብ ኩሉ ይኸይድ። ሕጂ ሕውስ ይገብረካ። ማሕበራዊ ህይወት ዘለዎ ቦታ እዩ እዚ ናይ ብሓቂ። ኣነ ሓቂ ሓይሽ ሓዳሽ እንድየ፣ ሕጂ ዓመትን ገለን ገይረ ኣብዚ። ብጣዕሚ እየን ዘቕንኣኒ። ዓበይቲ ተኣኪበን ቡን ክሰትያ፣ ተኣኻኺበን ከዕልላ ክስሕቓ ከለዋ ይርእየን እየ። ብጣዕሚ እየ ኸዓ ዘቕንኣኒ ነይረን። ንኽኣቱ ምስ ሓተትክወን መርሓባ ምስ በላኒ ኸዓ፣ ኣትየ ጽቡቕ ከኣ ክሳብ ሕጂ ብጣዕሚ እያ ዝሃርፋ እዛ ማሕበር እዚኣ። ብጣዕሚ ሰዓታት መዓልታት ጥራይ ደይኮነስ እታ ሰዓታት ከማን ትድንጉየኒ እያ። ምኽንያቱ ዓበይቲ ዘለውኦ ብምዃኑ ብፍላይ ሕሉፍ ናተን ህይወት ዘዕልላኻ ቅድም ከምዚ ከምዚ ነይርና ኣብዚ ሓድሽ ዓዲ ሓዳሽ እየ ከምዚ ከምዚ ነይሩ ሓድሽ ዓዲ ከምዚ ከምዚ ነይሩ ገለ ኢለን ከዕልላኻ ከለዋ ብጣዕሚ ኢኻ ክስተይ ትኸውን። ብጣዕሚ እየ ዝሃርፍ ትዕላለን። እዛ ቡን እዚኣስ ከምዚ ዝበለቶ ማማ ረጋሽ ክንደ እንኳ ክንደየናይ ከይንመጾ ክንድዚ ናተን ዘረባ ግን ከም ተዋህበና፣ እዛ ቡን እዚኣ ኩሉ ኢና ንሰትያ፣ ኩሉ ግዜ ኢና ንሰትያ። ሕልፊ ግን ኣለዋ ሓቂ እያ። ብሂግካ ንክትመጽኦ ከኣ ይስሕበካ፣ ብጣዕሚ እዩ ዝስሕበካ። ኣዴታትና ደው በላልና፣ ጽላል ሆናልና። ናይ ብሓቂ ንኹላህና። ብአን ተደፋፊኤ ኣትየ እየ ክብሎ ዝደሊ። ኣብ መወዳእታ ድማ እዘን ኣዴታት ብኣጋጣሚ በዓል ዒድ ኣልፈጥር ዳግማይ ትንሳኤን ባሕትን ዘለወን ሰናይ ትምኒትን ናይ ዮሃና መልእኽትን ጠቒሰን ተፋንያናና። ጽቡቕ እያ ትጽንበሎ። ሕጂ እውን ዋላ ንመጻኢ እውን ኣባና ጥራይ ዘይኮነ ዋላ ኣብቶም ደቅና እውን ሓሊፋ ከምዛ ንሕና ጌርና ነብዕላ ንኽትኮነሎም ትምኒት ኣለና ንሕና። ምኽንያቱ እቶም ቆልዑት እውን ኣሰርና እዮም ክስዕቡ። እቶም ደቅና ኣሰርና እዮም ክስዕቡ። እተይ ባሕትናስ ከምዛ ትሪኣ ዘለኻ ምቅርቲ እያ። ርሑስ በዓል ግበረልና። ዒድ መጽእ ኣሎ፣ ጉንበት መጽእ ኣሎ። ኩሉ ሓጎስ ንሓጎስ እዩ ዘሎ። ንሙስሊም ከኣ ዒድ ሙባረክ እብሎ። ንጉንበት 24 ከኣ ከምቲ ቅድም ንገብሮ ነበርና ካብኡ ዝበለጸ ሓድሽ ነገር ጌርና ተኸዲንና ዲና ብዙሕ ነገርና ንገብር። ግንቦት ብዙሕ ኢና ንገብር፣ ካብኡ ዝበለጸ ከነብዕሎ፣ ብሰላም ክንውዕል፣ ካብ ዘለናዮ ንላዕሊ ብሰላም ድዩ ብኩሉ ነገር ማዕቢልና ደስ ኢልና ክንውዕል የመሓላልፍ ንህዝቢ ኤርትራ ከኣ ንኹሉ። ኣውደ ዓመት ብሰላም ንኸነውዕሎ ጽቡቕ ኣውደ ዓመት ክበረልና። ሕጂ እውን ርሑስ ባሕቲ እንድዩ ዘሎ፣ ንኽቕይረልና፣ ኣብ ሰላም ንኽቕይረልና ጌርና ተሓቋቒፍና፣ በረኻ ዘለዉ ደቅና፣ ንሕና፣ ኣብ መገሻ ዘለዉ ደቅና ብሓንሳብ ኮይንና ከምዚ ዘይኮነስ ካብዚ ንላዕሊ ጌርና ንኸነብዕሎ ንመጻባዕ። ኩሉ ጽቡቕ። ካብ ፋስጋ ጀሚርና ዒድ ከነሕልፍ፣ ኣብ ፋስጋ ከነሕልፍ ቅድም፣ ደሓር ዒድ ከነሕልፍ፣ ደሓር በዓል ናጽነት ከነሕልፍ፣ ብምሉኡ ሕጂ ስጋዕ ጉንበት መወዳእታ ሓጎስ ጥራሕ። ዒድ መብሩክ ከኣ ንኣመንቲ ምስልምና ክብል ደሊ። እዚኣ ናብ ውላድና ይሕልፍ ከምዚኣ ኢላ ከይተፈላለና ብሓጎስ ብጥዕና ገይሩ የሕልፈልና፣ ናብ ደቅና ድማ ኣሕልፈልና። ከምዛ ንሕና ንገብራ ዘለና እቶም ደቅና ድማ ወዶም ጓሎም ከምዚኣ ኢሎም ዝውዕሉ ግበሮ። እሳ ኢና ንብል። ዝኸበርኩም ተኸታተልቲ መደባትና ከመይ ይኸይድ ኣሎ? ማማ ከበደሽ ኣብ ዝተፈላለየ ኣጋጣሚታት ናይ ኤሪ ቲቪ ብኽራረን ገይረን ዜማ ከስምዓና ተዓዚብኩምወን ኣለኹን። ንሎሚ ድማ ብምኽንያት እዚ ክቡር በዓል ምስ ባሕቲ ኣተኣሳሲረ ሓንቲ ዜማ ከስምዐኩም እየ ይብላ ኣለዋ። ማማ ከበደሽ፣ ፈለማ ብዛዕባ ባሕቲ ዘለክን ሓሳብ ብምግላጽ፣ ናብታ ዜማ ክንኣቱ ከም መዛዘሚ መደብና ከኣ ክትኮነልና። ሕራይ። ባሕቲ፣ ጽቡቕ ባሕቲ ኢና ንውዕል። ንስሕቕ፣ ንጻወት፣ ተባእሳ ንዓርቕ፣ ዝጎደለ ንምልእ፣ ኣሰይ ኢልና ንስሕቕ ምስ ኣዴታት፣ ወራዙት ኣዴታትና፣ ዝዓበያ ኣዴታትና፣ ዝነኣሳ ኣሕዋትና፣ ስሒቕና ንውዕል። ተባእሳ ተብላ ኸኣ ተባእሳ ንዕረቕ፣ ነብል ኢልና ኸኣ ንዓራርቕ። ውሉድን ወላድን ብሓንሳብ ኬድና ስሕቕን ንጻወትን ንግበረና። ኣብ ዓዲ ዘሎ፣ ኣብ ደገ ዘሎ ብሓንሳብ ኮይና ተፋቒርና ንመጽእ ንግበረና ፈጣሪ። መንግስትና ከኣ ባርኸልና። ኣሜን። ከይደ እየ ከይደ ሩባ ተሳጊረ።